زي أقل التلفزيون إيرترايو عزو السلامتنا تقبلوا زخبركم تعزبتنا الرحوس عيد الأضحى نتمنى نلوم قدام تشعة حملة نفرق معلتن فرقان استدالو زينا ومسنادو نفلم لنا نمكتتالكم بخبر زعدم خالد محمد برهان بقند نقطات وخفتلم عيد الأضحى المبارك لومي بلوع المعارك تبعيلو مدبر فلسي ترى أمني كل تميتن عسران شح فلسطات نحمل يوفري الداليا أبنو زوبا خركبت برست بحرياوي تسقطات المكتا أب مبرخ نقحات زتوكوري عطوب سرح كم زد لتحبيرو روسيا ناب سوريا كل أخذ سنحس باورديت هاجرات معراب غتصل نزغرب أمامنا تقويماتو حيل بحر إيران وتهدروا عقمون من دفاع مخانوز قلتو لممدا كايدو متن برسات شاكاتات أمازون ناي برازيل أب فركي ناي كلتشان عسران كلتن بأستاذ 10 ميتوي توسيخو زرزر زينا عيد الأضحى المبارك ناي شعن 443 هجرية لومي بخبز بلا معرك تبعيلو غازيتنيا ياسين صالح نزدالو زينا وتصبصب أمانيل قبراي كوروي عيد الأضحى المبارك نايشحن 443 هجرية لومي تشعة حملة كل تشحن إسران كلتن بخبز ولا معارك تبعيلهم أب أسمرا ميدا بحث مسكرم أب سخايدة الصلاة عيد مفتي إرترا الشيخ سالم إبراهيم المختار أب زسمعوه خطبة عيد كبرتات سبعة ونزدم قالوا مس بيت سبكان قراب تغان اتحقو صلو كابزل لكا بمكفال نلبتات زغتمات سوناتن سقماتن ببهاتا اتملالو عزوزا قاتا مخمز خونه قليتهم أيها المسلمون والمسلمات الأعياد في الإسلام تبدأ بالتكبير ويعلن فيها الحمد للرب القدير وتعم الفرحة ليحياها الصغير مع الكبير أعيادنا تهليل وتكبير الله أكبر ولله الحمد اعلموا أن يومكم هذا يوم عظيم شيخ سالم أصعبهم كمتي أكلات ودسب بزي أغلما هيوزي اللوم أمرؤو منفسون التحاسبون بزي تمرتي ترقم سلزي بلو زي قاتات نت منقستي إرترا قابل صبحنا صنت عابل صلا تمرتي زقبر زولو غزي ففرن أقول قرى تمرتي نسفع زوزو زولو سقم تاتن بقبوغ تكملو بورمت أي دوكم نموحز دما ندوكم نابي ما أدفلتات كل أخو بمزيخار ندك آنسيو ممهار نحورة السب ممهار سلزخوني أبزي مرايزي فليقو لحتاك وهابا تلابيهم فمن هم بحسنة فلم يعملها كتبها الله له عنده حسنة كاملة ندعو الله ضارعين أن يرفع الجائحة عن وجه الأرض ويعيدنا إلى بيت الله الحرام وييسر أمورنا إنه على ما يشاء قدير أمودات أدماش شيخ سالم فتاري نهزبنا قابل لبادات حمامن حسبن كسور الناس أني من نيتم دحر مغلاس نملاز بيترا أبوشتن وطن نممنا نسمنا دما بفلايكمون أب مربات لمعاتن مغتن توافيرهم نزر كبو جغانو حالتات مكالغال إيرترا روحوس عيد تمنيم أبنو زواد واروا ممحدار كبابي ترى أمن تركب مدبر فلسي لو معملت نزل تكبر مدبات حاملا يوفري كل تميتن عسران شح فلسطات أقربات داليا أتي دروك عدل جميرو زولو فلسطات كالاميتوس بربرة سليم قراوا عيكا صحدي ميم غومورو كوشم أوليعن كالن كمزت غالل أكايد سراح كاب مدبر فلسطار أمني أتو قرماير أي حبيروم حلف جنفر منيستر حرشا أبتنو الزبا أتو قرماي تسوى ميكال بقريو قرب مايتا مدبر فلسي زو حس راح مسل سالو عبي أستواصو 5 قبر قليسوم أتي تدالي زولو فلسطات بول كسبات تكالات منقستي نبرتي عدتات هايمونتاو تكالاتن كرمتاو ماتوتن كمز تكال تفليت الله برسات أقرب مكتا حلف النت ناي كل زيقايو
نزن مسمار دما مبرخ نقحات مسرتاوي ስለዝኾነ ኣብ ዞባ ጋሽባርካ ንዞባ ክርከበት ብሰንኪ ሸለልትነት ዝረአ ተደጋጋሚ ብርሰት ኣግራብ ንምውጋድ ዝካየድ ንጥፈታት ክሕይል መዘኻሪ ቀሪቡሎ ወኪል ኤሪና ኢብራሂም ዓሊን ዘዳልዎ ዜናው ጸብጻብ ሊድያ ተኽልማርያም ከተቕርበያ ኣብ ዞባ ጋሽባርካ ንዞባ ከርከበት ብርሰት ባህርያዊ ጸጋታት በሓፈሻ ናይ መበቆላዊ ኣግራብ ድማ ብፍላይ ንምክታዕ ኣብ ምብራኽ ንቕሓት ሕብረተሰብ ዘተኮረ ዕቱብ ስራሕ ክሰላሰል መዘኻኸሪ ቀሪቡ ሓላፊ ኣሃዱ ቁጠባዊ ልምዓት ኣቶ ሚካኤል ገብረ መስቀል ኣብ ዝሃቦ ሓበሬታ ሃብቲ መበቆላዊ ኣግራብን እንስሳታት ዘገዳምን ናይትን ዞባ እናበረሰ ምምጽኡ ብምጥቃስ ጎንጎንቲ ንቕሓት ሕብረተሰብ ንምዕባይ ዝካየድ ንጥፈታት ሙቓም ሕሩም ሕዛእቲ ክድፋኣሉን ወኪል በዓል ስልጣን ኣግራብን እንስሳ ዘገዳምን ክምዘዝን ጸዊዑ ኣግራብና ሃይዓቀብና እንስሳታትና ሃይዓቀብና ሃበይና ሆነ ብራይን ኸልና ብፍላይ ገረብ ሕጂ ህዝቢ ነዚ ተረድዩ ጓሶት ይኾኑ ኣብ ልምዓት ጀራዲን ዘሎ ብፍላይ ምስቲ ገረብ ብመዓሎም ምሕዳሮም ስለ ዘሎ ነቲ ገረብ ክሓሊሉ ክእሉ ኣለዎ ሰብ ከልማዕ ክተክል እዩ ዘለዎ እምበር ክቆርፅ የብሉ እዚኦም ዓበይቲ ግራብ ሕጂ ንስእም ዘለናሲ ብዙሕ ጥቕሚ ዘለዎም እዩ እዚኦም ኣግራብ ዘለዎም ቦታታት እዚኦም እንተ ተሓዚኡ ጥራይ ትውፅኢት ዘለዎ እምበር ኣብ ምትካል እንተ ዳመዚኻ ሕጂ ዓርከብ ኮባይ እንዳተኻልካ ዓርከብ ኮባይ ክትክኦ ኣብዚ ቦታና ማለት እዩ ኣሸጋሪ እዩ ኣመሓዳርን ንዞባ ከርከበት ኣቶ ዓብዱል ከሪም እድሪስ ብወገኑ ብሰንኪ ሸለልትነትን ዝሓላፍነታዊ ንጥፈታት ጓሶትን ሓረስቶትን ዝረአ ተደጋጋሚ ብርሰት ኣግራብን ሃድን እንስሳ ዘገዳምን ንምክታዕ ጻዕርታት ይካየድ እኳ እንተኾነ ዛጊት ግን እቲ ዝድለ ውፅኢት ከም ዘይተረኽበ ኣብሪሆም ኣብ ዞባ ዓዱ ኻላ ምምሕዳር ከባቢ ገዛኸርን ምምሕዳር ሓውስ ከተማ እንዳገርግስን ኣብ 5 ሓምለ ኣብ ዘውግሕ ለይቲ ዝወቕዐ ንፋስ ዝተሓወሶ ብርቱዕ ዝናብ ኣብ ዝራእትን ጀራዲንን ጉድኣት ኣውሪዱ በቲ ንኣስታት 2 ሰዓት ዝሃረመ ብርቱዕ ዝናብ ኣብ 50 ሄክታር ለሚዑ ዝነበረ ኣሕምልትን ፍረታትን ከቢድ ዕንወት ከም ዝወረዶ ወኪል ጨንፈር ሕርሻ ኣብቲ ዞባ ኣቶ ሃብተ ማርያም ወልደ የሱስ ሓቢሩ በቲ 64 ሚሊ ዝዓቆኑ ዝናብ ኣብ 14 ሄክታር ዝነበረ ኣካል ብውሕጅ ክድምሰስ እንከሎ 2 ሞተሮታትን 31 ቱቦታትን ብውሕጅ ከም ዝተወስደን 20 ዒላታትን 15 ሞተሮታትን ከም ዝተደፍናን እቲ ደንጊ ዝበጽሐና ሓበሬታ ኣፍሊጦም ዝኸምዚ ኢሉ እንከሎ ኣብ ተመሳሳሊ ዕለት ኣብ ዓዲ ጋባ ምምሕዳር ከባቢ ፍቕያ ጨቐምጠ ብዝወቕዐ ብህቦብላ ዝተሰነየ ብርቱዕ ዝናብ ናሕሲ ቤተ ክርስቲያን ዝባን ተቐንጢጦም ኣመሓዳሪ ዞባ ዓዱ ኻላ ኣቶ ዓንደ መስቀል ኣድሓኖም ኣብ ዝሃቦ ሓበሬታ ክረምትን ንሓይለ ይመጽእ ስለ ዘሎ ሓረስቶትን ጓሶትን ነብሶምን ጥሪቶምን ከጠንቅቑ ኣተሓሳሲቡ ኣብ ውሽጥን ወፃእን ዝነብሩ ዜጋታት ንመናበይ ስድራ ስዋኣትን መሰሰኒ ማዕከን ሕድሪ ሰማዕታትን 201,000 ናቕፋ $5,000ን 300 ዩሮን ወፊዮም بمسرد زبصحنا حبريتا محبر وننت تاكسي زوبا ماكل 280 نافا نبرت ممحدار كبابي ماي عيني 10 نافا ممحدار كبابي كوعاتي دما 8 نافا بركيتهم ኣብ ከተማ ሲንሲናቲ ሕብራት መንግስታት ኣሜሪካ ዝነብሩ በማሕበር ሕድር ሰማዕታት ዝፍለጡ ዜጋታት $5,000 ከምኡን ወይዘሮ ሳባቶ ወልደ ንመተስከሪ ውሉዳ ዝመደበቶ 300 ዩሮ መሰሰኒ ማዕከን ሕድር ሰማዕታት ከም ዝወፈዩ ሚኒስትር ዕዮን ማሕበራዊ ድሕነትን ሓቢሩ ቀፂሉ ዝቐርብ ሃገራዊ ዜናታት እዩ ዝኸበርኩም ተኸታተልትና ንምክትታልኩም ብኽብሪ ደጊምና ንዕድም روسيا بدوب تركيا بيلو ناب سوريا كلاخن زنح سباو رديت هاجرات معراب كقصل نزغرب امامه بناي قوفي مسلا عقيتاتهم بايتو تحورات هاجرات ترديت كسع مفارق 2023 كقصلوا كو امامه تغربه روسيا جنا نلولاونتن غزاتاوي حدنتن سوريا زتحس مخانو بمتقاس تقاوما غليص الله هاجرات معراب بزي فقاد منغست سوريا كاب 2014 بتمسمر رديت كلكا خمسنحا انت هنا قلنا رديت كان مسارحي نايتي ابتا هاجر زكاير زلو متتاو مخانو يزغلات بسم سباو رديت اب استفلالي هاجرات زكاير زلو متتاو طنقي صتاوي حنفشفش كخون مسنحو صبصابات يردوم كاب 2011 اب سوريا تخسيت زلو صتاون وتهدراون قلولاو صعبينات دغدماوي متتاو كم زخونه توم صبصابات بتوسخي يتوسوم حيل بحر إيران وتهدراوي عامون من فع مخانو زغلصو لممد كم زكايد فليتوم
ኣብዚ ኣብ ከባቢ ባሕሪ ካስፒያን ዝተኻየደ ናይ ክልተ መዓልታት ናይ ኣየር ባሕርን መሬትን ልምምድ ዝተራቐቐ ኣጽዋር ነፈርትን መራኸብን ከም ዘሳተፈ ተገሊጹ። እቲ ልምምድ መቐጸልታ ናይቲ ሃገራውን ዞባውን ጸጥታ ንምውሓስ ክካየድ ዝጸንሐ ልምምዳት ምዃኑ ኣዘዝቲ ሓይሊ ባሕሪ ኢራን ሓቢሮም ኣለዉ። ኢራን ካብ ሃገራት ምዕራብ ብቐንዱ ድማ ካብ ኣሜሪካ ክመጻእ ንዝኽእል ጸጥታዊ ስጋት ምግታእ ዓቕሚ ሓይሊ ባሕራ ከተደንፍዕ ምዃና ክትሕብር ጸኒሓ እያ። መጠን ብርሰት ጫካታት ኣማዞን ናይ ብራዚል ኣብ ፍርቂ ዓመት ናይ 2022 ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ብኣስታት 10 ሚታዊት ከም ዝወሰኸ ጸብጻባት ሓቢሮም። ብመሰረቶም ጸብጻባት ኣብ ዝሓለፈ 6 ኣዋርሕ ናይ ዝዓመት እዚ ኣስታት 4000 ኪሎሜትር ጫካ ከም ዝተሃሙኸ ተፈሊጡ። ብዘይካዚ ኣብ ዝሓለፈ ወርሒ ሰነ ጥራይ ልዕሊ 1000 ኪሎሜትር ጫካ ከም ዝበረሰዮም እቶም ጸብጻባት ብተወሳኺ ዘረዱ። ቅልጡፍ ዕንወት ጫካታት ኣማዞን ኣብ ምግታእ ክሊማዊ ምምዝባልን ምውሓስ ስነ ህይወታዊ ብዙሕነትን ንዝጸንሑ ኣበርክቶ ዘጉድል ምዃኑ ክኢላታት ኣከባቢ ይጠቕሱ። ቀዳማይ ሚኒስተር ጃፓን ነበር ሺንዞ አቤ ትማሊ 8 ሐምለ ኣብ ሰዓታት ንግሆ ዝተፈጸመሉ መጥቃዕቲ ፎኪስ ብረት ከም ዝተቐትለ መንግስቲ ጃፓን ኣፍሊጡ። ቀዳማይ ሚኒስተር አቤ ኣብ ከተማ ናይራ ኣብ ዝቃናዕ ዝነበረ ናይ ፖለቲካዊ ጎስጓስ መድረኽ መደረ ኣብ ዘስማዓሉ ዝነበረ ከም ዝተወቅዐዩ ዝግለጽ ዘሎ። እቲ መጥቃዕቲ ዝፈጸመ ጡርጡር ኣብ ትሕቲ ቀይዲ ከም ዝኣተወ ዝጠቕሱ ሰመዚ ጸጥታ ጃፓን ነቲ መጥቃዕቲ ከካይድ ዝደፋፍኦ ምኽንያት ንምፍላጥ ኣብ ምርማር ከም ዝርከቡ ሓቢሮም። ኣብ ታሪክ ጃፓን ከም ቀዳማይ ሚኒስተር ዝነውሐ እዋን ኣብ ስልጣን ዝጸንሐ ሺንዞ አቤ ብጥዕናዊ ጸገማት ኣብ 2020 ብወለንቱ ካብ ስልጣን ከም ዝተኣልየ ይዝከር። ፕሬዚደንት ኢሳያስ አፈወርቂ ብስም ህዝብን መንግስትን ኤርትራ ኣብ ዝለኣኾ ናይ ሓዘን መልእኽቲ ንህዝብን መንግስትን ጃፓን ጽንዓት ይሃብኩም ኢሉ። ኩናት ዩክሬን እናተናውሐ ኣብ ዝኸደሉ ብሰላማዊ ዲፕሎማስያዊ ዘተ ንምፍትሑ ዘሎ ተኽእሎታት ከም ዝምህምን ፕሬዚደንት ሩስያ ቭላድሚር ፑቲን ገሊጾም። ሩስያ ኣብ ዩክሬን ተካይዶ ዘላ ኩናት ኣብ ናይ ፈለማ መድረኹ ከም ዝርከብ ዝጠቐሰ ፕሬዚደንት ፑቲን ሃገሩ ነቲ ግጭት ብዘተ ንምፍታሕ ዘለዋ ቁርብነት ኣነጺሮም። ፕሬዚደንት ፑቲን ኣብ መግለጺኡ ኣብዚ እዋን ቀጥታዊ ወተሃደራዊ ረጽሚ ዘጋውሕ ተኽታዊ መግለጺታት ብሰብ መዚ ሃገራት ምዕራብ ይወሃብ ከም ዘሎ ብምጥቃስ ሃገሩ ንዝኾነ እንተታት ድልውቲ ምዃኑ ሓቢሮም። ሃገራት ምዕራብ ገዚፍ ወተሃደራዊ ደገፍ ናብ ዩክሬን ብምጉራት ነቲ ኩናት የጓህርኦ ስለ ዘለዋ እቲ ኩናት ብዲፕሎማስያዊ ዘተ ክፍታሕ ዘሎ ተኽእሎታት ኣዝዩ ትሑት ምዃኖም ተንተንቲ ህልው ኩነታት ዝሕብሩ። ንዞባ ሉሃንስክ ዝተቆጻጸረ ሰራዊት ሩስያ ንዞባ ዶኔስክ ንምቁጽጻር ዘካየዶ ደብዳብ ኣጻዕጽዕዎ ከም ዘሎ ይሕበር። ትማሊ 8 ሐምለ ኣብ ደሴት ባሊ ኢንዶኔዥያ ዝተቃንዐ ኣኼባ ሚኒስትራት ጉዳያት ወጻኢ ኣባል ሃገራት ጉጅለ 10 ኣብ ጉዳይ ኣህጉራዊ ቁጠባን ተኸሲቱ ዘሎ ሕጽረት መሰረታዊ ቀረባት ህይወትን ከምኡውን ነዳድን ባህርያዊ ጋዝን ኣተኪሩ ክዝቲ ዝነበረ ውጥን ከም ዘይሰመረ ተቃሊሖም። ኣብቲ ዋዕላ ዝተሳተፉ ላዕለዎት ዲፕሎማስያኛታት ሃገራት ምዕራብ ንቁጠብአን ብከቢድ ጸልዩ ዝርከብ ሕጽረት ቀረብ ዝጠንቁ ናህር ዋጋታት ንምፍታሕ ኣብ ክንዲ ዘተኮራ ንሩስያ ምውቃስን ምጽላምን ከም ዝተጸምዳ እዩ ዝሕበር ዘሎ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዝሃቦ መግለጺ እቲ ዋዕላ ንጹር መርኣያ ናይቲ ሃገራት ምዕራብ ዝኽተልኦ ዘለዋ ኣንጻር ሩስያ ዝቐንዐ ፖሊሲ ምዃኑ ብምጥቃስ ሒዘንኦ ዝቐረበ ኣጀንዳ ነቲ ኣኼባን መትከላት እቲ ጉጅለን ዝሰሓተ ምንባሩ ኣነጺሮም። ሚኒስተር ላቭሮቭ ወሲኹ ሃገራት ምዕራብ ነቲ ቀንዲ ጠንቂ ኮይኑ ዘሎ ቁጠባዊ ማሕንቆታት ዕሽሽ ብምባል ንኩናት ዩክሬን ኣብ ዘጓህር መግለጺታትን ቀረብ ኣጽዋርን ክዝትያ ምምራጸን ብምጥቃስ ዝምድና ሃገሩ ምስቲ ጉጅለ ናብ ዕጹው ማዕጾ የምርሕ ከም ዘሎ ኣሚቱ። እቲ ኣኼባ ኩናት ዩክሬን ሃገራት ምዕራብ ነቲ ኩናት ኣመሳሚሰን ኣብ ልዕሊ ሩስያ ዝወሰኖ በይናዊ እገዳታት ከምኡውን ለበዳ ኮቪድ-19 ንምቁጽጻር ዝተወስደ ስጉምታትን ሳዕቤናቱን ዝጠንቁ ኣህጉራዊ ቁጠባዊ ዝሕታለን ምስንኻል ሰንሰለት ቀረብን ናብ ምፍታሕ ልዑል እጃም ከም ዝህልዎ እዩ ክግለጽ ጸኒሖም። እዚ ከምዚ ኢሉ እንከሎ ጎኒ ጎኒ ዝዋዕላ ርክብ ዘካየዱ ሚኒስተራት ጉዳያት ወጻኢ ሩስያን ቻይናን ኩሉ መዳያዊ ምትሕብባራት ሃገሮም ንምድልዳል ኣብ ዝኽእል ሓያሎ ነጥብታት ከም ዝተሰማምዑ ተቃሊሖም። ሩስያ ካብ ሰደድ ነዳዲ ባህርያዊ ጋዝን ካልእ ፍርያትን ክትረኽቦ ንዝነበረት ኣታዊታት ናብ ቻይና ህንድን ካልኦት ሃገራትን ንእትገብሮ ሰደድ ብምዕባይ ተኪኣቶ ከም ዘላ እዮም ጸብጻባት ዝገልጹ።
نلوم قدام شعات حملة فرق معتن فرقان استدالو حفشاوي زيناو مسنادو نمززام كان دنتبتات خودق مالكم عيد الأضحى المبارك لومي بالعلم معارك تبعيلهم مدبر فلسي ترى أمني كل تميتن عسران شح فلسطات نحملة وفريات داليا أبنو زباخر كبت برست بحرياوي تساقاتات المكتا أمبراخ نقحات زاتو كوري عطوب سراح كم زدل تحابيرو روسيا ناب سوريا كلاخ السنح سبا ورديت هقرات معراب كغتصل نزغرب إمامة قويماتهم حيل بحر إيران وتهدراوي عاقمون مدنفع مخانوز قلطو لممدا كايدو متن برست شاكاتات أمازون ناي برازيل أب فرقي ناي كتشان عسران كلتن بأستات 10 ميتاوي توسيقون زينا بستفتسيمو تحانو عالو